ሰላም እግዚአብሔር መስኩላትኩም ይሁን ዝተቀደሰን ዝተባረኸን ሰንበት ይግበረልና ስድራ እግዚአብሔር ማለት እዩ ሓፈሻዊ ናይ ሎማዓንቲ ወንጌል ንእሽተይ እስኪ ናባኹም ከነብላ ተኻፊልካ ምስ ኣሕዋትካ እንተተኻፈልካ ቃል እግዚአብሔር ኩሉ ግዜ በረኸት ዘለዎ ማለት እዩ ወንጌል ማቴዎስ ምዕራፍ 18 ዘሎ ሃይለ ቃል ማለት እዩ ንጎይታናን መድሓናን ኢየሱስ ክርስቶስ ኣብ መዋእለ ስብከቱ ሃዋርያ ስለ መንግስተ ሰማያት ክምህሮም እንከሎ ዝተሓተትዎ ሕቶ ማለት እዩ ዝጠየቅዎ ጥያቄ ወይ ድማ ዝሓተትዎ ሕቶ ኣርእስቲ ልዒልና ክንዘራረብ ኢና ማለት እዩ በዚ ሎማዓንቲ ናይ ሎማዓንቲ ወንጌል እዩ ከዓ ማለት እዩ ናይ ስለዚ ናብ ጎይታናን መድሓናን ኢየሱስ ክርስቶስ ኣርዳኢሁ ቀሪቦም ከምዚ ኢሎም ሓቲቶሞ ወበይእቲ ሰዓት ቀርቦ ሃቢሁ ኣርዳኢሁ ለእግዚእነ ኢየሱስ ክርስቶስ እንዘይብሉ መኑ እንጋ ዘይዓቢ በመንግስተ ሰማያት ናብ ጎይታናን መድሓናን ኢየሱስ ክርስቶስ ቀሪቦም ድማኒ ኦ ጎይታ ኣብ መንግስተ ሰማያት መን እዩ ዝዓቢ ኢሎም ድማ ጠየቅዎ ሓተትዎ ማለት እዩ ወፀዋኣ ህፃነ ወኣቀመ ቅድሚሆም ይብል ማለት ማእከሊሆም ኣብ ማእከሎም ድማ ሓደ ህፃን ፀዊዑ ኣቅረበሎም እሞ ኣብ ቅድሚኦም ኣቆሞም ወይቤ ኣማን እብለክሙ ኣመ ኢተመየጥኩሙ ወኢኮንኩሙ ከመዝንቱ ህፃን ይትበውኦ ውስተ መንግስተ ሰማያት ከምዚ ህፃን ናብዚ ህፃን እዚ እንተተመሊስኩም ከምዚ ህፃን እዚ እንተዘይኮንኩም ሲ ናብ መንግስተ ሰማያት ድማ ክትኣትዉ ኣይትኽእሉን ኢኹም ይብሎም ማለት እዩ ክምለሱ ኢሎም ወዘኣታሕተ ርእሶ ከመዝንቱ ህፃን ዝውእቱ ዘይዓቢ በመንግስተ ሰማያት ከምዚ ህፃን እዚ ርእሱ ዘትሓተ ትሕት ዝኾነ ሰብ ናብ መንግስተ ሰማያት ክኣቱ ብቑዕ ኢልዎም ማለት እዩ ወዘሂ ተወክፈ ሓደ ህፃነ ዘከመዝ በስምየ ችያየ ተወክፈ በዚ ከምዚ ህፃን እዚ ድማ ብስመይ ዝተቀበለ ወይ ድማ ዘእተወ ናብ መንግስተ ሰማያት ክኣቱ ይብሎም ማለት እዩ እዚ እንታይ ማለት እዩ ጎይታናን መድሓናን ኢየሱስ ክርስቶስ ኣብ መዋእለ ስብከቱ ማለት እዩ ንሃዋርያ ኣስፊሑ ዝገለፀሎም ወይ ድማ ንሃዋርያ ብዛዕባ መንግስተ ሰማያት መን ክኣቱ ይኽእል ስለምንታይ ከ ኣብ መንግስተ ሰማያት ስለምንታይ መን እዩ ዝዓቢ ኢሎም ሓቲቶሞ ማለት እዩ እቲ ሕቶ እዚ ኩሉ ግዜ ኣብ መንግስተ ሰማያት ዕብየትን ምንኣስን ዝበሃል የለን ማለት እዩ ኣብ መንግስተ ሰማያት ግን በቲ ኣተራጉማ መፅሓፍ ቅዱስ ዓብይ ኣብ መንግስተ ሰማያት ናብ መንግስተ ሰማያት ዝኣቱ ፃድቕ ማለት እዩ እቲ ትንሽ ወይ ድማ ንእሽተይ ናይ መንግስተ ሰማያት ንእሽተይ ድማ መንግስተ ሰማያት ንእሽተይ ዝበሃል ድማ ሓጥእ ማለት እዩ ሓጥእ ናብ ሲኦል ዝኣቱ ማለት እዩ ስለዚ ሃዋርያ ጎይታናን መድሓናን ኢየሱስ ክርስቶስ ናብ መንግስተ እግዚአብሔር ከመይ ዝበለ ሰብ እዩ ዝኣቱ ኢሎም ምስ ሓተትዎ መን እዩ ዝዓቢ ምስ በልዎ ጎይታናን መድሓናን ኢየሱስ ክርስቶስ ድማ እስመ ኢተመየጥኩሙ ኣብ ማእከሎም ህፃን ኣምፅኡ እስመ ኢተመየጥኩሙ ከመዚ ህፃን ወይ ኮንኩሙ ከመዚ ህፃን ኣማን ኣማን እብለኩም ይትበውኡ ውስተ መንግስተ ሰማያት ኢልዎም ማለት እዩ ነዚ ህፃን እዚ ከምዚ ተዘይኮንኩም ወይ ድማ ናብዚ ህፃን እዚ ናይዚ ህፃን እዚ ልቢ ተዘይሃልይኩም ከምዚ ናይዚ ህፃን እዚ ልቢ ንፁህ ተዘይሃልይኩም ናብ መንግስተ ሰማያት ክትኣትዉ ይትኽእሉን ኢኹም ይብል ማለት እዩ ናይ ህፃን ልቢ ከመይ እዩ ህፃን ኩሉ ግዜ ንፁህ እዩ ልቡ ፃዕዳ እዩ ልቡ ቂም ኣይሕዝን እዩ ማለት እዩ ኣብ መንግስተ ሰማያት ድማ ንመንግስተ ሰማያት ዝበቅዕ ሰብ ወይ ድማ ናብ መንግስተ ሰማያት ክኣቱ ዝኽእል ሰብ ድማኒ ንፁሃ ልቢ ማለት እዩ ንፁህ ልቢ ዝኾነ ናብ መንግስቲ እግዚኣብሔር ክኣቱ ይኽእል እቲ ንፁህ ዘይኮነ ድማ ናብ መንግስቲ እግዚኣብሔር ኣይኣቱን ንሱ ናይ ዲያብሎስ እዩ ኦልሬዲ ናይ ሰይጣን ኮይኑ ኣገልጋሊ ሰይጣን ኮይኑ ኣሎ ማለት እዩ ከማን ጎይታናን መድሓናን ኢየሱስ ክርስቶስ ኣብ መዋእለ ስብከቱ ሲ ነቶም ቂመኛታት ሰባት ከምዚ ኢሉ ነጊርዎም ማለት እዩ ብሓቂ እብለኩም ኣለኹ ቅድሚ ናብ ቤተክርስትያን ኣመሃኹም ምምፃእኹም ወይ ድማ ቅድሚ ናብ ቤተክርስትያን መፂእኩም ኣስራት በኩራት ናብ ቤተክርስትያን ቅድሚ ምእታውኩም ሲ ነቲ ንሓውኹም ምስ ሓውኹም ዘለኩም ፅልኢ ወይ ድማ ነቲ ንሓውኹም ፀረፍኩም ፀርፊ ወይ ድማ ምስ ሓውኹም ዝተባእስኩም መባእሲ ኬድካ ንሓውካ የቕረበለሉ እሞ ሽዑ እቲ ናትካ መባእ እቲ ናትካ ኣመሃ ክቕበሎ እየ ሽዑ ሒዝካዮ መፃእ እብል ማለት እዩ ስለዚ ኩሉ ግዜ ናብ ቤተ እግዚኣብሔር ምኻድና ቅድሚ ፀሎት ምግባርና ክንዝክሮ ዘለና ነገር ኣሎ ማለት እዩ ንሱ ድማኒ ምስ ሰባት ቂም ኣለና ድዩ ወይስ ምስ ሰባት ተባኢስና ይቕረ ዘይብልናሎም ሰባት ኣለዉ ድዮም ንኣብነት እታ ኣቡነ ዘበሰማያት ክንደግም ከለና ምስ እግዚኣብሔር ኣምላኽ ብፀሎት ክንዘራረብ ከለና ናብ ቤተክርስትያን ኩሉ ግዜ ክንከይድ ከለና እንታይ ኢና ክንገብር ንኽእል ኣብ ቤተክርስትያን
ምስ እግዚኣብሔር ኣምላክ ክንዘራረብ ኢልና ኢና ንኸይድ ንቤተክርስትያን ማለት እዩ። እታ ቀዳመይቲ ቤተ መቅደስ ግን ልብና እያ። ቀዳመይቲ ቤት መቅደስ ንሕና ቤት መቅደስና ልብና ስለ ዝኾነ እቲ ልብና ንጹህ እንተኮይኑ እግዚኣብሔር ኣምላኽ ኣብ ልብና ብንጹህ ልቢ እንድሕር ደኣ የሕዲርና ናብ ቤተ ክርስቲያን ሽዑ ንኸይድ ምስ እግዚኣብሔር ኣምላኽ ንዘራረብ ማለት እዩ። እንድሕር ደኣ ምስ እግዚኣብሔር ኣምላኽ ክትዘራረብ ተኾንካ ግን ቀዳማይ ንጽሓ ልቢ ክህልወካ ኣለዎ፣ ንጽሓ ህልናን፣ ንጽሓ ልብን፣ ንጽሓ ነፍስን ክህልወካ ኣለዎ። እቲ ቀዳማይ ግን ንጽሓ ህልናን ንጽሓ ልብን ክህልወካ ኣለዎ። ቂም ዘይብልካ ቂም በቀል ዘይብልካ ሰብ ክትከውን ክትክእል ኣለካ። ቂም እንተሃሊካ ከዓ ነቲ ቂም ዝሓዝካሉ ሰብ ይቕረ ክትብሎ ክትከይድ ኣለካ። ነቲ ንሓውኻ ዝፀረፍካዮ ነቲ ንሓውኻ ምስ ሓውኻ ዝተባእስካዮ ኬድካ ይቕረ ምስ ተባሃልካ ናብ ቤተክርስትያን ኬድካ ሽዑ ምስ እግዚኣብሔር ኣምላኽ ትዘራረብ። ምስ እግዚኣብሔር ኣምላኽ ኣብ ቤተክርስትያን ኬድና ክንዘራረብ ከለና እንታይ ኢልና ንዘራረብ? ህዝቢ ክርስቲያን ቀዳማይ ምስ እግዚኣብሔር ኣምላኽ ክንዘራረብ ከለና እኮ ብጸሎት ኢና። ኣምላኽ እቲ ኃጢአት ዝገበርክዎ ይቕረ በለለይ ከምቲ ኣነ ንሰባት ኃጢአት በዲሎምኒ ይቕረ ዝበልኩም ማለት እዩ። ኣቡነ ዘበሰማያት ክንደግማ ከለና ንሳ እያ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ ኢሉ ክኸይድ ከሎ ኣብቲ ሽዑ ህድግ ለነ ኣበሳነ ይብል ማለት እዩ። ኃጢአትና ህደገልና ከምቲ ነቶም ሰባት ድማ ኃጢአት በደል በከማ እስማ ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሰሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ከመ ንሕነኒ ንህድግ ለዘአበሰለነ ኢሉ ይኸይድ ማለት እዩ። ከመ ንሕነኒ ንህድግ ለዘአበሰለነ ከምቲ ንሕና ነቶም ሰባት በዲሎምና ይቕረ ዝበልና ኣሎ ከምኡ ድማ ንስኻ ህድግ ለነ አበሳነ ንብል ማለት እዩ። ኃጢአትና ሕደገልና ንብል እዚ ነገር እዚ ክንደግም እንተኮይንና ግን ቀዳምነት እስኪ ንሕና ክንዝክሮ ዘለና ንድሕሪት ማለት እዩ ሰባት ዝበደሉና ወይ ድማ በዲልናዮም ሰባት ይቕረ ዘይበልናሎም ሰባት መን ኣለዉ? ስለምንታይ ምስ ቂምና ምስ እግዚኣብሔር ኣምላክ ክንዘራረብ ከለና ጸሎተ ኃጥእ ኩሉ ግዜ ኣይተስምርን እያ። ጸሎተ ኃጥእ እስመ ይተሃልፍ እምጠፈረ ሰማይ ካብ ዝጠፈር እዚ ኣይተሓልፍን እያ ናይ ኃጢአተኛ ጸሎት ማለት እዩ። ስለዚ እዝኒ እግዚኣብሔር ኣምላኽ ዝኹሕኩሕ ጸሎት ክንጽሊ እዝኒ እግዚኣብሔር ኣምላኽ ዘስምዕ ጸሎት ክንጽሊ እንድሕር ደኣ ደሊና ግን ቀዳምነት እቲ ሃዋርያ ዝሓተትዎ ሕቶ እግዚኣብሔር ኣምላኽ ድማ ዝመለሰሎም መልሲ ኮይና ክንጽንሕ ንክእል ኣለና። ከም ህፃናት ንጹህ ልቢ ኮይና እግዚአብሔር ኣምላክ ክንልምኖ ንእግዚአብሔር ኣምላክ ምስ እግዚአብሔር ኣምላክ ክንዘራረብ ይግባአና ማለት እዩ። ስለዚ እግዚአብሔር ኣምላክ እስመ ኢኮንኩሙ ከመዝ ህፃን ብሎም ማለት እዩ። ወይ ተመየጥኩሙ ወኢኮንኩሙ ከመዝ ህፃን ይትበው አማን አማን እብለኩም ይትበው ውስተ መንግስተ እግዚአብሔር ውስተ መንግስተ ሰማያት መንግስተ ሰማያት ክትኣትዉ ኣይትኽእሉን ኢኹም ይብሎም ማለት እዩ። ዘአትሃተ ርእሶ ከመዝንቱ ህፃን ዝውቱ ዘይአቢ በመንግስተ ሰማያት ከምዚ ህፃን እዚ ግን ከምዚ ህፃን እዚ ርእሱ ትሕት ዘበለ ሰብ ግን ኩሉ ግዜ መንግስተ ሰማያት ዝለዓለ እዩ ይብሎ ማለት እዩ። ኣብ መንግስተ ሰማያት እቲ ዝለዓለ ሰብ ኣብ መንግስተ ሰማያት እቲ ክዓቢ ዝዓበየ ሰብ ይብለና ማለት እዩ። ከም ህፃን ንጹህ ልቢ ኮይና ትሑታት ኮይና ንፈልጥ ዶ ወይስ ብታ ዘላትና ዓቕሚ ክንዲ ፍረ ጣፍ ፍልጠት ሒዝና ንሰባት ክንዝልፍ ክንዲ ፍረ ጣፍ ሒዝና ማስ ሜድያ ስለዝሓዝና ክንዲ ፍረ ጣፍ ፍልጠት ሒዝና ስልጣን ስለዝሓዝና ንሰባት ክንዝልፍን ንሰባት ክንፀርፍን ንሰባት ዘይስሞም ክንህብን ንሰባት ቢቅምን ብበቀልን ዝተፈላለዩ ነገራት ክንገብርን ዋላ ቤተ እግዚኣብሔር ኮይና ዲና ንሰርሕ ዘለናስ ወይስ ናይ ብሓቂ ከምቶም ህፃናት ትሑታት ኮይና ንህዝበ ክርስቲያን ነገልግል ኣለና ማለት እዩ። ቀንዲ እዚ ንመራሕቲ ቤተ ክርስቲያን ንምእመናንን ነተኣማኒ ማለት እዩ። መርሓይ ሃይማኖት ኮንካ እስኪ ብሓቂ ብቁኑዕ ከም ህፃን ትሕት ኢልካ ተገልግል ኣለኻ። ዲያቆን ኮንካ ወይ ድማ ምእመን ኮንካ ትሕት ኢልካ ንመራሕቲ ሃይማኖትካ ተኣዚዝካ ንሃይማኖትካ ተኸቲልካ ሕጊ እግዚኣብሔር ኣሚንካ ትሕት ኢልካ ከም ህፃናት ንጹህ ልቢ ሒዝካ ትኸይድ ኣለኻ ወይስ ሰባት እንዳሕመኻ ወይስ እንዳሓሰኻ ወይስ ብሓሶት ንሰባት እንዳባእስካ ብሕምየትን ብፅልእን ዝቆስቆለ ልቢ ዝጸለመ ልቢ ሒዝና ድና ናብ እግዚኣብሔር ንኸይድ ዘለና እዚ ከነስተብህል ይግባአና ማለት እዩ። መጀመርታ ንጽሓ ህልና ክህልወና ነው ምስ እግዚአብሔር ኣምላክ ቀዳመይቲ ቤት መቅደስ ቤተ ክርስቲያንና ቀዳማይ ቤተ ክርስቲያን እግዚአብሔር ኣምላክ ረሲዩ ልብኩም ቤቱ ቤተ መቅደስ ብለና ማለት እዩ። ቤተ መቅደስ ንልብናሲ ቤት መቅደስ ንግበራ ወሰብያ ይሃድር እግዚአብሔር ውስተ ልብክሙ ብለና ማለት እዩ። ወሰብያ ይሃድር እግዚአብሔር ውስተ ልብክሙ
እግዚአብሔር ኣብቲ ንጹህ ልቢ እግዚአብሔር ኣምላኽ ይሓድር ማለት እዩ። ስለዚ ንጹህ ልቢ ኩሉ ግዜ እግዚኣብሔር ኣምላኽ ይሓድሩ እግዚኣብሔር ኣምላኽ ዝሓደሮ ልቢ ድማኒ ኩሉ ግዜ ቁኑዕ ዘረባ እንዳተዛረበ ሓቂ እንዳተዛረበ ምስ እግዚኣብሔር ኣምላኽ ድማ ኩሉ ግዜ እናተዘራረበ ይኸይድ ማለት እዩ። ብጸላእቱ ኣይሰዓርን እዩ። ሕጊ እግዚኣብሔር ኣምላኽ ስለ ዘማልእ ንእግዚኣብሔር ኣምላኽ ዝእዘዝ ሕብረተሰብ ወይ ድማ ንእግዚኣብሔር ኣምላኽ ብልቢ ዝእዘዝ ሰብ ብጸላእቱ ኣይሰዓርን እዩ። እቲ ሕጊ እግዚኣብሔር ኣምላኽ ዘፍርስ ሕጊ እግዚኣብሔር ኣምላኽ ዘእዘዝ ካብ መንገዲ እግዚኣብሔር ዝእለ ድማ ብጸላእቱ ይሰዓር ማለት እዩ። ኣብ ታሪክ ድሕሪ ኢልና መጽሓፍ ቅዱስ ተመርኪስና ኣብ መጽሓፍ ዘመሳፍንት ምዕራፍ 2 ዘሎ ዋላ ኣብ ኩሉ ምዕራፋት ማለት እዩ ብዝያዳ ምዕራፍ 2 ዘሎ ደቂቀ እስራኤል ብጸላእቶም ከም ዝተሰዓሩ ጎይታናን መድሓናን ኢየሱስ እግዚኣብሔር ኣምላክ ካብ ምድሪ ግብፂ ናብ ምድረ ኢያሪኮ ናብ ምድረ ከነዓን ከእትዎም እንከሎ እዚ ኩሉ ባሕርን እዚ ኩሉ ሳሕራን እንዳመገበ ከይጦሚ እንዳመገበ ፀሓይ ከይኮኖም ብቀትሪ ደመና ብለይቲ ድማ ፀልማት ከይኮኖ ዓንደ ብርሃን ኮይኑ ቀጥሚኦም እንዳመርሐ ናብ ምድረ ከነዓን የእትዎም ማለት እዩ። ብድሕሪ እዚ ግን እቲ ንእሽተይ ወለዶ ሓድሽ ወለዶ እዚ ታሪክ እዚ ብዓይኑ ዘይረኣየ ምስ ተወልደ ካብ ሕጊ እግዚኣብሔር ክዓሉ ጀሚሩ ማለት እዩ። ካብ ሕጊ እግዚኣብሔር ምስ ዓለወ ግን እግዚኣብሔር ኣምላኽ ቅናእ ስለ ዝኾነ ብስልጣኑ እግዚኣብሔር ኣምላኽ ቅናእ ስለ ዝኾነ ብኣምላኽነቱ ቀፅዖም ሓያል ንጉስ ኣልዒሉ ካብቶም ጎረቤቶም ቀፅዖም ማለት እዩ። ብድሕሪ እዚ ድማኒ ተማህሊሎም ናብ እግዚኣብሔር ኣምላኽ ተመሊሶም ዲቤራ ትበሃል ጓል ኣንስተይቲ ኣልዒሉ ካብቲ ዝነበሩ መግዛእቲ ኣድሒንዎም ማለት እዩ። ስለዚ ካብ ሕጊ እግዚኣብሔር ምእዛዝ ካብ ሕጊ እግዚኣብሔር ምእላይ ካብ ሕጊ እግዚኣብሔር ምውፃእ ካብ ሕጊ እግዚኣብሔር ምልጋስ ማለት መቕፃዕቲ የምፅእ ካብ ሕጊ እግዚኣብሔር ምልጋስ ማለት ድማ ሕጊ እግዚኣብሔር ምፍራስ ድማኒ ብጸላእትካ የስዕሪ ማለት እዩ። ስለዚ ንእግዚኣብሔር ኣምላኽ ኩሉ ግዜ ብንጹህ ልቦና ብንጹህ ሕልና ቀሪብና ከነገልግል ንእግዚኣብሔር ኣምላኽ ብንጹህ ልቦና ብንጹህ ሕልና መፂና ንእግዚኣብሔር ኣምላኽ ክንልምን ይግባአና። ቤት መቅደስ ይኹን ማለት እዩ። ልብና ቤት መቅደሱ ለእግዚኣብሔር ውእቱ። ኩሉ ግዜ ንሕና ዝተፈጠርና ንምንታይ ኢና? እግዚኣብሔር ኣምላኽ ከነገልግል። እግዚኣብሔር ኣምላኽ ሰባት ስለ ዘይብሉ ዘገልግሉ እግዚኣብሔር ኣምላኽ ካልኦት ቅዱሳን ክፈጥር ስለ ዘይኮነ እግዚኣብሔር ኣምላኽ ንሕና በቲ ጠለ ስብሃቱ እናተመገብና ንስሚ እግዚኣብሔር ኣምላኽ ከነመስግን እግዚኣብሔር ኣምላኽ ፈጢርና። ስለዚ ኣዳም በቲ ዝገበሮ ሓጢኣት ካብ ምድረ ገነት ተሰጊጉ እግዚኣብሔር ኣምላኽ ድማኒ በቲ ዝሰሓተ ሓጢኣት በቲ ዝሰሓተ ስጋ ገይሩ ንኣዳም ንደቂ ኣዳምን ካብቲ ጥንቲ ኣብሶ ኣውፅኡ ናይ ዘለኣለም ሂወት ሂብና ኺዱ ማለት እዩ። ኣብ ውዳሴ ማርያም እንድሕር ተመልኪትና ፈቀደ እግዚ ያግዕዞ ለኣዳም እግዚኣብሔር ኣምላኽ ፈቂዱ ንኣዳም ከድሕኖ ማለት እዩ። ያግዕዞ ለኣዳም ህዝኖ ወትኩዘ ልብ ዝሓዘነ ልብን ዝተከዘ ልብን ኣዳም ሲ እግዚኣብሔር ኣምላኽ ከድሕኖ ፈቂዱ ወያግቦ ሃበ ዘትካት መንበሩ ሽዒሉ ናፍቲ ናይ ጥንቲ ቦትኡ ናፍቲ ናይ ጥንቲ መንበሩ መንግስተ ሰማያት ናፍቲ ናይ ጥንቲ ቦትኡ ክመርሶ ድማ እግዚኣብሔር ኣምላኽ ፈቀደ ይብል ማለት እዩ። ስለዚ እግዚኣብሔር ኣምላኽ ነዚ ፍቃድ እዚ ነዚ ድሕነት እዚ ሂብና ዘሎ ተሳተፍቲ ናይ ድሕነት ክርስቶስ ተሳተፍቲ ናይ ጎይታናን መድሓኒናን ኢየሱስ ክርስቶስ ክንከውን ብምንታይ ኢና? ቀዳምነት ንጹህ ልቢ ክህልወና ኣለዎ። ስለ ኢየሱስ ክርስቶስ ስለ ቤተ ክርስቲያን ኢና ዝዘመርና ስለ ደቂ ክርስቶስ ኢና ዝበልና ስለ ኢየሱስ መድሓኒና ኢየሱስ የድሕን ስለ ዝበለ ዝተፈላለየ ሰብ ኣይኮነን። ቀዳማይ ልብና ንኢየሱስ ክርስቶስ ክኣምን ኣለዎ። ቀዳማይ ጎይታናን መድሓኒናን ኢየሱስ ክርስቶስ መድሕንና ምዃኑ ኣሚንና ልብና ንጹህ ቤት መቅደስ ጌርና ጎይታናን መድሓኒናን ኢየሱስ ክርስቶስ ኣብ ልብና ክነሕድሮ ይግባእ ማለት እዩ። ብድሕሪ እዚ እግዚኣብሔር ኣምላኽ መፂናዕና ኣብ ልብና ሓዲሩ በቲ እንደልዮ በቲ ንሕና ዝለምናዮ ንሱ ዝደልዮ ቦታ ይወስድና ማለት እዩ። ሕጊ እግዚኣብሔር ምምላእ ሕጊ እግዚኣብሔር ምኽታል ማለት ቀዳማይ ንነብስና ንዓና ነኽሕሸና መንግስተ ሰማያት ወረስቲ ተኻፈልቲ ክርስቶስ ናይ ክርስቶስ ውርሻ ክንከውን ማለት እዩ። ቤተ ክርስቲያን ማለት ቀዳማይ ነብስና ካልኣይ ቤትና ሳልሳይ ቤተ ክርስቲያን ማለት እዩ። ክንፈልጦ ዘለና ቤትና ቀዳማይ ክንገብሮ ዘለና ልብና ቤተ መቅደስ ምዃኑ ብንጹህ ልቢ ብንጹህ ጌርና ክንሓፅቦ ክንክእል ኣለና። ዝተሓፅበ ዋላ ሓደ ርስሓት ዘይብሉ ጌርና ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ኣምላኽ ኣብ ልብና ክነሕድሮ
ይግባአና ማለት እዩ ቤት መቅደስ ቀዳማይ ቤት መቅደስ ልብና እዩ ካልኣይ ቤት መቅደስ ድማ ቤትና ማለት እዩ ቤትና ናይ ጣዖት ምልክት ቤትና ናይ ዝኾነ ጣዖት ክህልዎ ይግባአን መፅሓፍ ቅዱስን ጸሎትን ንሕናን ስራሕናን ክኸውን ኣለዎ ንስኻን ስራሕኻን መፅሓፍካ መፅሓፍ ቅዱስ ካልኦት ናይ ስራሕኻ መፅሓፍትን ኣገዳሲ እዩ ካልኦት ናይ ጣዖት ውዱ ጣዖት ግን ኣብ ቤትና ክንእቱ ኣይግባአና ሳልሳይ ቤት መቅደስ ድማኒ እታ ቤተክርስትያንና ማለት ቤተክርስትያን ከድና ንሳለም ሓባራዊ ጸሎት ንጽሊ ከድና ቤተክርስትያን ማለት እዩ ስለዚ ነዚ ነገር እዚ ክንገብር ግን ቀዳማይ ንጹሃ ልቦና ንጹሃ ሕልና ንጹሃ ልብን ክህልወና እግዚአብሔር ኣምላኽ መንፈስ ቅዱስ ይልኣኸልና ሰላም እግዚአብሔር ኣምላኽ ምሳኹም ይኹን ዝተቀደሰን ዝተባረኸን ቅዳመ ሰንበት ይግበረልና ብሩኽ መዓልቲ